ዘመነ ንግስና ንጉሰ ነገስት ዮሐንስ በአንደበት ዓጋመታይ ቀዳማይ ክፋል መልአከ ገነት ወልደ ጨርቆስ ወልደ አረጋዊ ኣብ ዘመነ ንግስነት ንጉሰ ነገስት አፄ ዮሐንስ ካብ ዝነበሩ ብዙሓት ጸሓፍቲ ሓደ እዮም። ኣብ 1976 ዓመተ ምህረት ዕድሚኦም ልዕሊ 120 ዓመት እዩ ነይሩ። እኖኦም ወይዘሮ ምለሱ ትውልድ ቦተን ሓረማት ጓልጓሎም ንሹም ዓጋመ ወልዱ እየን። መልአከ ገነት ኣብ ዘመን አፄ ዮሐንስ ብዝነበሮም አበርክቶ ማዕርግ ባሻይ ረኺቦም። ማዕርግ ባሻይነት ብዋዛ ዝርከብ ኣይኮነን። ባሻይ ዝብል ማዕርግ ዝወሃቦ አንበሳ ሃዲኑ ዝቐተለ ወይ እውን ኣብ ኩናት ንጸላኢ ዝማረኸ እዩ። ባርከስ እዚ ዝኣመሰለ ዕውት ገድል ፈጺሞም እዮም መልአከ ገነት ማዕርግነት ባሻይ ረኺቦም። መልአከ ገነት ወልደ ጨርቆስ በምኽንያት ስራሕ ናብ ሃገራት ግብፂ፣ ኢጣልያ፣ ፈረንሳይን ሩስያን ተዘዋዊሮም በአጠቓላሊ ኣብ ኣውሮፓ ንልዕሊ 8 ዓመታት ተቐሚጦም ፈለማ ካብ ሃገሮም ንወፃኢ ዝወሰድዎም ሽዑ ጳጳስ ሃገረ ግብፂ ዝነበሩ አቡነ ቄርሎስ እዮም። እዞም ለባም ወላዲ ድሕሪ ሞት አፄ ዮሐንስ ንጉሰ ነገስት ኢትዮጵያ ዓለም ይኣኽልን ኢሎም ናብ በረኻ ወፂኦም ኣብ በዓልቲ መኒኖም ሰፊሮም ሓደ ውላዶም መኒኖም ዝሰፈሩሉ በረኻን በዓትን በለስ ሕርሚ ተባሂሉ ዝፍለጥ ጡና በረኻ እዩ። እዞም ታሪኻዊ ወላዲ ዝኣመንሉ ዝመነንሉ ህወሓት ቃልሲ ምጅማራ ከባቢ ራእስ መንገሻ ስዩም መንበረ ስልጣን ተረኪቦም ናብ ቤት መንግስቲ አፄ ዮሐንስ ኣብ ዝተሰየምሉ ወቕቲ እዩ ዝነበረ። ራእስ መንገሻ ስዩም መልአከ ገነት ኣብ ቤተ መንግስቲ ብኽብሪ ተቐሚጦም ሕሉፍ ታሪኻዊ ፍጻመ ኣብ ብራናን መጽሓፍትን ከቲቦም ከንብሩ ድሌት ነይርዎም እዩ። ይኹን እምበር ፈላጢ ታሪኽ ወላዲ መልአከ ገነት ፈቃደኛ ስለ ዘይኮኑ ራእስ መንገሻ ይሰመረሎም። መልአከ ገነት ዝሓዝዎን ዝፈልጥዎን ነተተካኢ ክሰግር ዝግብኦ ታሪኻዊ ምስጢር ብዙሕ ነይሩ። ዝሓዝዎን ዝፈልጥዎን ምስጢር ኣሚኖም ዝነግርዎ ሰብ ድማ ይደልዩ ነበሩ። እቲ ኩነታት ከምኡ እናሃለወ ውድብ ህወሓት ምምስራታ ይሰምዑ እሞ ውልዶም እንተጋደልቲ ህወሓት ረኺቦም ክጽውዕሎም ይልቕዎ። ምኽንያቱ ዝሰምዕዎ ወረ ትኽክል እንተኾይኑ ነቶም ድሕሪ መስዋእቲ ንጉሰ ነገስት አፄ ዮሐንስ ንሃስታት ሓደ ክፍለ ዘመን ደንጉዮም ቃልሲ ኣብ ልዕሊ ድሕረትን ድንቁርናን ዝኸፈቱ ተጋደልቲ ምስጢር ከካፍልዎም ድሌት ስለ ዝሓደሮም ውላዶም ንመልአከ ገነት ናብ ወርዒ ኸይዱ ኣብ ስራሕቲ ጽሑፍ ውድብ ህወሓት ዝነጣጠፉ ምስ ዝነበሩ ተባራት ተጋደልቲ ኣታኽልቲ ተኽሉን ቸርኔኮን ተራኺቡ ተረዳድኡ። ድሕሪ ምርድዳእ ናብ ሕርሚ ተመሊሱ ወላዲኡ መልአከ ገነት ወልደ ጨርቆስ ወልደ አረጋዊ ናብ ወርዒ ኣምጺዎ። ወርዒ ሽዑ ቀንዲ መዋፈሪ ጥራሕ ዘይኮነስ ሰፈር ማእኸላይ ኮሚቴ ህወሓት እውን እዩ ነይሩ። ኣብቲ ሽዑ ተጋዳሊት ነጻነት ተስፋው ኣብቲ ግዜቲ ኣህጉር ኣውሮፓ ተዘዋዊራ ዝረኣየትን ዝተዋዕለትን ጋዜጠኛ ሬድዮ ድምፂ ጀርመን ብምዃን ዘገልገለት እውን ስልጥንቲ እያ ነይራ። እንተኾነ ኣብ ልዕሊ ትግራዋይ ዝበፅሕ ዝነበረ መምሕዳራዊ በደል ክቕንጠጥ ማቻ ራሕሪሓ ክትጋደል ዝቖረፀት ዋዕሮ ኮይና መልአከ ገነት ወልደ ጨርቆስ ወልደ አረጋዊ ናብ ወርዒ ብደገፍ ውላዶም ምስ በጽሑ እኒ ኣታኽልቲ ተኽሉ ሙልጌታ ቸርኔኮ ነጻነት ተስፋውን ተኸቢቦም ቀረባ ርሕቐት ብዙሓት ተጋደልቲ ሪኦም እዚ ኩሉ እኩብ እንታይ እዩ ክብሉ ሓቲቶም ካድረ ተምሃሮ ህወሓት እዮም ዝብል ምላሽ እውን ረኺቦም እቶም ብሰንኪ እርጋን ኣብ ረፍርቂ ሰዓት ዝድቅሱ ወላዲ
بأجرامات رؤسهم دحر مننا بلو زفتوه الزارب بلو نزاك قال تنفيسهم نفرق ساعات سخون لكسو ملأك جنة ولا جرقص ولا أرقاوي زقرم ملكو عدك إسهم استلعلو زجمر وزربانتي بتاتوخو كابزو قارصو ويقتلوه زربانا بي قارصنا ينتي بلو زوطن وحسابي ملؤوه زقرم فليتا تخيلون أدلت فتارن ملأك جنة ولا جرقص ولا أرقاوي بنوحات أدمى سقوم تشوشيبو أكالاتهم مسويتوهم بقلس سحبلهم ولادهم كوا أبتشعو جزي أدميهم كوابي سمانا زبز حينيرو ملأك جنة كافر راسهم نوحهم درؤدو نهبي هنك لا يولد هايدك جانوين ديهم اسبالو تقيمو الراس وصدو انتقاد التهوحات تقبلتي حدرين بسنقس تاسوها النسمو خانا مرة قاقيتهم لهم ازي سربازي انتقاد التهوحات عبي ملغ تحليف الله ملأك جنة بخيلتهم مثل بسنقس تاسوها النس قرب الزنابرم يوم زفتوا بزح مستير كم زهلو قمتهم ناوجبت حق خلوة دماء عميق على ما تأيّر كايد لمس تاريخ ولادي ملأك جنة زروهم قد زبلن زي تزابعني مقنيات بحر سرحهم عدم وكيلهم كسعوز أهجرات كم استوعزو تزاربوا نزاربهم بمرتعتات منا نفيو حق النتو على ما تأيّر كايد لهم تقادلت بصموان بتقرتني كتاتلوا أزوين نقصنا هات يوحنس نبر وتدراو كنتات انتاي مسل نيرو سلطان أوخا شعور سهات يوحنس بهالكرشت حاتيم وتدرات ما هي خفل دنيرو زكايد زنورو بقاس انتاي مسل نيرو زبلون قالوا تحتوتات انت العيلهم ملاك جنة ملست هيوم له شعور وتدراو مراحت زنورو نارقاو بره ساموراي يونس سعر مكونن حيل مرأيان كالوتن مدرخ حتى الملسن ترخيبهم يحتن كاملاش ملأك جنة لتأتي قسمه قريزة رأتين زمرح كوميتي محاورا قدايز ملكوتا حاتيتو زرخة وحاوريتا سنيدو عقامتاي تاريخاوي ولاد ملأك جنة بقريزة رأتين زمرح نزنبرا كوميتي محاورا قداي تهاو حاوريتا رواتك كذا بأدوار استشفن هلم زبلت أشا بأشاحات وصور حرام زنورلو ينيرو زبل يركبو عقام التاي تاريخ ولاد ملأك جنة تقراي أزبن نقسنا هات يوحنس قرص ملك أكمامتا انتاي مسل نيرو هفتا قراباتان اسسا زقلامان زبلون كالوت حتوتات بأقبابو مليسو وجلة بهالحوحات بقديو حلف قياب بطاتو ترديو مليسو بمكلحان بملع عالن نبيلو ودبو بحيل سوف تتناخر مقبار كابزنور اللو اختبقيسون تاريخا ولاد ملأك جنة كابزون فلسفنا زرع ياقوب كساب سرعة نقسنا هات يوحنس جيجننا تنكيان رأس آلو لابان الغاز ملكوتو حتوتات هالعيلو فلتسنغا ازخلوخ إلاتات فوتوغراف من سند أغازي طاويتنن ጋዜጠኛታት ድወትን ብስእሊ ምስልን ድምፅን ሰኒዶምዎ ትግራይ ቅድሚ ሓደ ክፍለ ዘመንን ፈረቓን ኣብ ግዜ ንግስነት ሃፀይ ዮሃንስ እንታይ ምስሊ ነይሩዋ ዓጋመታይ ታሪኻዊ ወላዲ መላእከ ገነት ከም ዝስዕብ ኣዘንትዮም ሎም ኣብ ዘመነ ንግስና ሃፀይ ዮሃንስ ብጣዕሚ ማይ ዝበዝሖ ቦታታት ትግራይ ዳስላሴ ሽረን ጸለምትን እዩ ዝተረፈ ደውዓታት ትግራይ زرو ما يريرو أما رأوي قلتات كساب رايا بزح ما يقدن كاب مقابي كسع مسكرم أكبابتات خصوم عدوى عقام الزنابي وكا بزيكاتي ما يزوحدو رأو قلتات كالوت عدتاتون أو تمساسا لأواني ما يزوح ذركب تقراي ما يتقب بمبارا بزح دوارات نيروا شعوء ورئي ما يكنتال فرسماي كباب داس عدوى روا عسب سجلي صديا قدرة دامو
ዳባ ጌርማን ዓዴርን በአድዋር ዝተሸፈነ ነይሩ። ኣኽሱም ብዙሕ ኣድዋር ኣይነበሮን። ኣብ ራያ ብርቱዕ ጫካ ነይሩ። ኣብ ራያ ዕንጉለ ብማሕፂኡ ዝቑረፅ፣ ኣብ ደስኣን ወንበርታን እኳ ብዙሕ ፅሕዲ ነውሊዕ እንተነበረ እንተ ኣብ ዓጋመ ዝርከብ ውሊዕ ውሕድ እዩ ነይሩ። ኣብ እንደርታ ብፍሉይ ሕንጣሎ ኪሓ ፈለግ ዳዕሮ በአድዋር ዝተሸፈነ ነበረ። እንደርታ ዕንፀይቶም ሰራዊ እዩ። ነጋሪት ዝሰርሕሉ ኪሓ ዝበሃል ዓብይ ኦም እውን የብቁሉ ነይሮም። ራያ ኦምን ሳዕርን መሊእዎም፣ ብፍላይ ድማ ሞሞናን ዝግባን። እሞማ ትግራይስ ብማይን ሰማይን ምድርን ኣዝያ ጽጋባ ነይራ። መብዛሕትኡ መሬት ትግራይ በአድዋራት ዝተሸፈነ ሓምለዋይ ሕብሩ ልሙዕ ነይሩ። እንስሳ ዘገዳም ኣድዋር ይሰፈሮም። ስለዚ እውን ከባብታት ተድያቦ፣ ቀላቕል፣ ሕርሚ፣ ኣስገደ፣ ወርዒ፣ ሙቁንዳይ፣ ዳም ጥቓ እንዳባ ጻሕማ፣ እምበይቶ፣ ዛላምበሳ፣ ራያ ዕዘቦ፣ ጸለምቲ፣ ካብ ወልቃይት ክሳብ መተማ ሃዘሞን ሰፈር ኣናብስ እዩ ነይሩ። ክሳብ 1903 ዓመተ ምህረት ኣብ ኣስገደን ወልቃይትን ሓራምዝ ነይሮም። ኣብ ወርዒ፣ ኣስገደ፣ ኣድያቦ፣ ጸለምቲ፣ ቀላቕል፣ ተከዘ፣ ክልተ ውላዕሎ፣ ወንበርታ፣ ዓጋመን፣ ተንቤንን ኣናብር ነይሮም። ካብ ደንበ ሙሉእ ጥሪት መልኣከ ገነት እተን ክልተ ላሕም ብኣናብር ተበሊዐን እየን። ቀጭኔ ኣብ ኣስገደ፣ ሑመራ ክሳብ ኣትባራን መተማን ትርከብ ነይራ። ደደቢት ወድንቢ ብበዝሒ ነይርዎ። ዋልያ ኣብ እምባብሔር ሰሜን ይርከብ ነይሩ። እወ ትግራይ ኣብ ዘበነ ንግስነት ሃፀይ ዮሃንስ ብርክት ዝበሉ እንስሳት ዘገዳም ዘዕቆበት በቐረባን ርሑቕን ግርማ ዘይድፈር ክብርትን ሕብርትን ዓዲ እያ ነይራ። ትግራይ ሕልፍን ትርፍን ምህርቲ ዝሕፈሳ ህራይ ማዕኸን ነይራ። ሽዑኡ ካብ 50 ክሳብ 60 ከፍቲ ዝብንን ትግራዋይ ቁጥሩ ብዙሕ ነይሩ። ክሳብ 500 ክሳብ 1000 ከፍቲ ዝነበሮም ትግራዋት ነይሮም። ካብ 350 ክሳብ 1000 ዝበዝሓ ጣል ዝነበሮም ሃፋትን ብርክት ዝበሉ። ትግራይ ጥራሕ ዘይኮነ ሰብ ዓፋር እውን ተመሳሳሊ ዝነበሮም ብዙሓት እዮም። ክሳብ 80 ጽምደ ብዑር ዝነበሮም ትግራዋት ሓረስቶት ቁጥሮም ውሕድ ኣይነበረን። ኣብ ደጉዓ ክልተ ወልዓሎ ካብ 50 ክሳብ 60 ፍራስ ይውንኑ። ብዙሓት ሰብ ጸጋ ነይሮም። ኣብ ጉዕዲ ሓረማትን ጻዕዳ እምባን ብዙሓት ብቅልቲ ዝነበሮም ሃፋትም ነይሮም። ትግራይ ዓዲ ብዙሕ ዓይነት ዝነበሮም ኣኻል እዩ። ዳስላሰ ሽረ ሽዑኡ በዝሒ እኽሊ እምበር በዝሒ ክፍቲ ሳይግድን ዝነበረ። ሸላ ራያ ብመሳሊ ልኹልሰስ ነይሩ። ካብቲ ቆለታይ ንላዕሊ ደጉዕታ ኣዝዩ ሃፍታም ነይሩ። ዳስላሰ ሽረ፣ ዓድዋ፣ ዓጋመ፣ እንደርታ፣ ኣኽሱም፣ ደጉዓ ጸለምትን በዝሒ ጣፍ የብኩሉ። እንደርታ ክልተ ውላዕሎ፣ ደጉዓ ተንቤን፣ ደጉዓታት ዓድዋን ኣኽሱምን፣ ጸለምቲ፣ ሰሜን፣ ስርናይ ዝስማዕማዕ ቦታ ነይሩ። ገርሁ ራያ፣ ዳስላሰ ሽረ፣ ዛናን ኣኽሱምን ሸላ ዘሪእኻዮ መሰሲኖም ይምልሱ። ዓይኒ ዓተርን ሸላን ኣብ መላእ ትግራይ ይበቁል። ዓተር ባሕሪ እውን ብዘይካብ ቆላብ ኩሉ ይልግስ። ሰበረ ኣብ እንደርታ፣ ሓጸቦ፣ ኣኽሱም፣ ዳሽረ ስላሴ ይዝራእ ነይሩ። ድሓር ግን ብመሓላ ተገዲፉ እዩ። ድሕሪ መሓላ ሰበረ ዘርኢ ይኽሰስ ነይሩ። ዓረስ ኣብ ኩሉ ስርናይ ዝበቕለሉ ቦታታት ይበቁል። ቦታታት ፈረስ ማይ፣ እንትጮ፣ ተንቤንን ቆራሮን ንሽጉርቲ ምቹዋት ነይሮም። ካልኦት ብዙሓት ኣኻል እውን ነይሮም። ካብዚኦም ዒልቦን ባሎንጓን ድሒሮም ኣብ መልበል 16 ክፍለ ዘመን ናብ ትግራይ ከም ዝኣተዉ ይዝንቶ። ኮታስ እኽሊ ከፍቲ ሃፍቲ ኣብ ትግራይ ሙሉእ ዘይጉድል ነይሩ። እዚ እናሃለወ ኣብ ዘበነ ግዛኣት ሃፀይ ቴዎድሮስ ዓዲ ዘጥፍኡ ወረርቲ ናብ ትግራይ እትዮም ክሳብ 50,000 ዝኾና ከፍትን ተለበጊዕን ዘሚቶም። ጥሪት ትግራዋት ዝኾና ከፍቲ ሓሪዶም በሊዖምዎን። ብመዓልቲ እስታት 1,000 ከፍቲ እናዘመቱ ይሓርዱ ነይሮም። ኣብ ሓረማት ወይዘሮ ትዕበ ዝበሃላ ዝተገዘምኦም 50 ላሕም ሽደንን ኣብ ሕጽኖት እናሃለዋ እቶም ወረርቲ ብሓይሊ ዘሚቶም ሓሪዶም በሊዖምለን። ድሕሪ መስዋእቲ ንጉሰ ነገስት ሃፀይ ዮሃንስ ትግራዋይ ንኣስታት 1 ክፍለ ዘመን ቁልቁል እምበር ንዓቐብ ዘይድይብ ስርዓት ገጢምዎ።
እንተኾነ ዋላ እውን ከምዚኦም ዝኣመሰሉ ፈተንቲ ፀገማት በፂሖምዎ ካብ 1882 ዓመተ ምህረት ክሳብ 87 ዓመተ ምህረት ዝነበረ ክፉእ ግዝያት ጥሜት ኣብ ትግራይ ዘስዓቦ ጥፍኣት ብዙሕ ኣይኮነን። ድሕሪ እዚ ብዝመፁ ተኸታተልቲ ስርዓታት ግን መሬት ትግራይ ውሽጣውን ደጋውን ወረርቲ ኣዝዩ ተጎዲኡ ዳርጋ ባዲሙ እቲ እንተላማት ዝልግስ ዝነበረ ድኻ መሬት ጨኪኑ እንስሳ ዘቤት በሪሰን እንስሳ ዘገዳም መዕቆቢ ሲኢኖም በርጊጎም ጠፊኦም ብመሳልል ዝኹልተ ዝነበረ ምሸላ ራያ ጠፊኡ ህዝቢ ሕማቕ ምሕደራ ብዘስዓቦ ድርቅን ዓፀውን ተማሪሩ ዝፈትዎ መረበቱ እናራሕራሐ እግሩ ናብ ዝመርሖ ተሰዲዱ ከርተት ኢሉ ፀሚኡ ጠሚዩ ሓሚሙ ሰንኪሉ ሞይቱ ኮታስ እታ ጥሜት ዘይትፈልጥ ዝነበረት ትግራይ ድርቅን ጥሜትን ተመሓዚኣ ትግራይ ናብ ከምዚ ዝኣመሰለ ክልተ ግዜ ምርኣይ ዝተሳጥሐት ኣብቲ ከርሰ ምድራ ተጓሕጒሑ ተበሊዑ ተወዲኡ ኣይኮነን እንታይ ዳ እንተርፊ ዕንወት ክትክእን ክዕቅን ዝኽእል ስርዓት ስለ ዝጠፍአ እዩ። እዚ ልፍሳንታ ታሪክ ዓጋመታይ ወላዲና መልኣከ ገነት ወልደጨርቆስ ዘቕረብኩልኩም ኣዳ ነገራት ኣደ ነይረ ካልኣይ ክፋል